ጥዕና ይሃበለይ ክቡራት ተኸታተልቲ እዚ ብፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ ክቡራት ተኸታተልቲ ንሎሚ ኣዳሊናዮም ዘለና ትሕዝቶ ኣብ ዝቕንያት እዚ ኣዘራራቢ ብዛዕባ ኮይኑ ዘሎ ነታ ኣብ ትሕቲ ዴንማርክ ትመሓደር ዘላ ግዝኣት ግሪንላንድ ናብ ሕቡራት መንግስታት ኣሜሪካ ንምጽምባር ብምምሕዳር ፕሬዚደንት ዶናልድ ትራምፕ ዝግበር ዘሎ ጻዕርታት ዝደስስ ክኾን እዩ ንምክትታሉ ክትዕም ብመልክዕ ሕቶን መልስን ኣዳሊና ኣለና ሙሉእ ትሕዝቶ ቀፂሉ ይስዕብ ሕቶ ግሪንላንድ መን እያ መልሲ ግሪንላንድ ኣብ መንጎ ኣርክቲክን ኣትላንቲክን ውቅያኖሳት ትርከብ ኣብ ዓለም ዝዓበየት ደሴት እያ ጂኦግራፊያዊ ኣቀማምጣ ኣካል ኣህጉር ሰሜን ኣሜሪካ ክትከውን እንከላ ንገዛእ ርእሳ እትመሓደር ግዝኣት ዴንማርክ እያ ዝበዝሐ ደሴት ግሪንላንድ ብበረድ ዝተሸፈነ ኮይኑ ኣብ ውሕዳት ሰፈራታት ገማግም ባሕሪ ዝነብሩ መበቆሎም ኢኒት ዝኾኑ ካብ 60,000 ዝውሕዱ ህዝቢ ድማ ይቕመጡዋ ሕቶ ኣብዚ ግዜ እዚ ግሪንላንድ ንሓያላት ሃገራት ዓለም ብፍላይ ድማ ንኣሜሪካ ኣገዳሲት ኮይናትሉ ዘላ ምኽንያት እንታይ እዩ መልሲ ኣገዳስነት ደሴት ግሪንላንድ ንሓያላት ሃገራት ዓለም ብፍላይ ድማ ንኣሜሪካን ንራሻን ኣብ ግዜ ዝሕል ኩናት እዩ ዝጅምር ንዓሰርተታት ዓመታት ስትራቴጂካዊ ኣገዳስነት ግሪንላንድ ምስ ዝሕል ኩናት ዝተኣሳሰረ እዩ ነይሩ መደበር ህዋ ፓሲፊክ ናይ ቀደም መደበር ኣየር ቱሌ ኣብቲ ጠሚትካ ዘይውዳእ ብበረድ ዝተሸፈነ ጎላጉል ግሪንላንድ ዝተደኮነ ኮይኑ ጥቕሙ ድማ ሚሳይላት ሶቪየት ኣብ ዝተተኮሰሉ እዋን ብኣግኡ ንሓይልታት ኣሜሪካ መጠንቀቕታ ንምሃብ እዩ ዝነበረ ኣብ 2026 ግን ግሪንላንድ ሓዊስካ ኣህጉር ኣርክቲክ ፍሉይ ፀጥታውን ቁጠባውን ኣገዳስነት ደራሪቡ ይርከብ እዚ ኣገዳስነት እዚ እምበኣር ንደሴት ግሪንላንድ ለኣሜሪካ ራሻ ቻይና ከምኡውን ሃገራት ኤውሮጳ ኣብ ዝጠመተ ቅጣቱ ገይርዋ ዝርከብ ሕቶ ግሪንላንድ ብፍሉይ ንኣሜሪካ ዘለዋ ኣገዳስነት እንታይ ይመስል ግሪንላንድ ንኣሜሪካ ዘለዋ ኣገዳስነት ኣብ 3 ዓበይቲ ነጥብታት ከፋፊልካ ክርአ ይከኣል ቀዳማይ ፀጥታዊ ውሕስነት ፕሬዚደንት ትራምፕ ብተደጋጋሚ ነቲ ዞባ ብመራኸብ ሩስያን ቻይናን ተኸቢቡ ከም ዘሎ ይጠቅስ ሩስያ ኣብ ዝሓለፈ 10 ዓመታት ኣብ ኣርክቲክ ወተሃደራዊ ኣሰራ ኣብ ምሕያል ኣብ ዘመነ ሶቪየት ዝነበረ መደበራት ዳግማይ ኣብ ምኽፋትን ምዕብላት ፀረግቲ በረድ ኣብ ምድላውን እያ የሕሊፋቶ እዚ ከምዚ ኢሉ እንከሎ ቻይና ናብ ኤስያን ኤውሮጳን ዝሓፀረ መስመራት ንግዲ ምኽፋት ነቲ በቢግዚኡ ዝመክኽ ዘሎ በረድ ኣርክቲክ ኣብ ግምት ብምእታው ምስ ኣርክቲክ እትዳወብ ሃገር ምዃና ወግኢ ኣዊጃ ኣላ ከምኡውን ቻይና ብቁፅሪ ኣዝየን ብዙሓት ዝኾና ንበረድ ዝፀርጋ ዓበይቲ መራኽብ ኣዳልያ ከም ዘላ እዩ ዝሕበር እዘን ክልተ ዓበይቲ መቐናቐንቲ ኣሜሪካ ዝኾና ሃገራት እምበኣር ኣብ ዝሓለፈ 10 ዓመታት ኣብ ዞባ ኣርክቲክ ህልውናአን ኣብ ምሕያል እየን ክሰርሓ ፀኒሐን እዚ ድማ ንኣሜሪካ ቀጥታዊ ናይ ፀጥታ ስጋት ዝፈጥር ኩነታት እዩ
ግሪንላንድ ኣብ ማእከል እቲ ንግሪንላንድ ኣይስላንድ ዓባይ ብሪጣንያ ዘራኽብ መጻበቦታት ተደኲና ብምህላዋ ኣብ መንጎ ኣርክቲክን ኣትላንቲክን ዝግበር መእተዊ ዝቆጻጸር ናይ ሓይሊ ባሕሪ ክሳድ ኮይና ትርከብ። ስለዚ እያ እምበር ኣሜሪካ ሎሚ ንግሪንላንድ ካብ ካልእ ግዜ ንላዕሊ ዓይኒ ኣውዲቓትላ ዘላ። ንግሪንላንድ ምቁፅጻር ማለት ነቲ ካብ ሰሜን ካብ ሩስያን ቻይናን ክመጻእ ዝኽእል ተጻብኦታት ንምውፃኡ ማለት እዩ። ስለዚ ግሪንላንድ ንኣሜሪካ ብመንጽር ጸጥታዊ ድሕነት ኣዝዩ ዓብዪ ኣገዳስነት ኣለዋ። ካልኣይ ቁጠባዊ ውሕስነት። ፕረዚደንት ትራምፕ መብዛሕትኡ ግዜ ኣብ ዝህቦ መደረታት ንግሪንላንድ መንጽር ሃገራዊ ድሕነት እኳ ዝጠቕሰ እንተኾነ ድሕሪ እዚ ቃላት እዚ ነቲ ገና ዘይተበርበረ ኣብ ትሕቲ በረድ ናይታ ኣህጉር ተኸዚኑ ዘሎ ብቐሊል ዘይርከብ ማዕድናት ንምኽኣባት እውን ድሌት ከም ዘለዎ ብዙሓት ብግህዶ ዝዛረብሉ ዘለዉ ኣርእስቲ እዩ። ግሪንላንድ ካብቶም ኣብ ዓለም ክትረኽቦም ብርቂ ዝኾኑ ማዕድናት ብብዝሒ ከም እትውነን ይፍለጥ። ኣብዚ ሕጂ እዋን ቻይና ብግምት ካብ 85% ክሳብ 90% ዓለማዊ ቀረብ ናይዞም ዝተጠቕሱ ማዕድናት ተቖጻጺራ ትርከብ። እዞም ማዕድናት እዚኣቶም ንወተሃደራዊ ቴክኖሎጂ፣ ንፍርያት ኤሌክትሪክ መኪናን ከም ስማርትፎን ዝኣመሰሉ ቴክኖሎጂ መራኸቢታትን ኣዝዩ ልዑል ኣገዳስነት ኣለዎ። ኣብ ደቡባዊ ግሪንላንድ ዝርከብ ብታንብሪዝን ካጃኔፍ ጀልድን ዝፍለጡ ናይ ዕደና ፕሮጀክትታት ብሚልዮናት ቶናት ዝቑጸር ትሕዝቶ ናይዞም ብርቂ ማዕድናት ከም ዘለዎም ይንገር። ስለዚ እምበር ምምሕዳር ትራምፕ ንግሪንላንድ ንምውናን ዝገብሮ ዘሎ ጉያ እንተደኣ ተዓዊትሉ ነቲ ቻይና ጥራይ ሒታቶ ዘላ ዋንነት እዞም ብርቂ ዝኾኑ ማዕድናት ብምፍሻል ንዝቕጽል ክፍለ ዘመን ንኣሜሪካ ቁጠባዊ ድሕነት ከውሕስ ዝኽእል እዩ። ሳልሳይ መስመር ንግዲ። ትራምፕ ዋላ እኳ ደጋጊሙ ንዓለማዊ ምልውዋጥ ክሊማ ዝቃወም እንተኾነ ነቲ ብሰንኪ ምንካኽ በረድ ኣርክቲክ ዝፍጠር ዘሎ ሓደሽቲ መስመራት ንግዲ ግን ክሕዶ ዝኽእል ኣይኮነን። ኣብ ኣርክቲክ ዘሎ በረድ እናመኸኸ ብዝኸደ ክልተ ዓበይቲ መስመራት ንግዲ እናተጋህዱ ይመጽኡ ኣለዉ። እዚኣቶም እቲ ቀዳማይ ኣብ ሰሜናዊ ገማግም ሩስያ ዝዘውር ክኸውን ከሎ እቲ ካልኣይ ድማ ገማግም ካናዳን ግሪንላንድን ዘጠቓለለ እዩ። እዞም መስመራት እዚኦም ሙሉእ ብምሉእ ኣብ ዝተኸፈቱሉ እዋን ነቲ ኣብዚ ሰዓት እዚ ብስዌዝ ካናል ኣቢልካ ዝግበር ኣብ መንጎ ምብራቕ ኤስያን ምዕራብ ኤውሮጳን ዘሎ ንግዲ ጉዕዞ ብ40% ክቕንሶ ተኽእሎ ኣለዎ። ስለዚ እምበር ምቁፅጻር ግሪንላንድ ንኣሜሪካ ጎይታ ናይዚ ሓድሽ ዓለም ለኻዊ ንግዲ መስመር ክገብራ ዝኽእል እዩ። ብዘይካዚ ዝረኣናዮ 3 ዓበይቲ ረብሓታት ደሴት ግሪንላንድ ክሳብ 17.5 ቢልዮን በርሚል ነዳዲ፣ ሰፊሕ ኣቑር ተፈጥሮኣዊ ጋዝን ሓቒራ ከም እትርከቡን ይንገረላ። ነዚ ኩሉ ኣብ ግምት ብምእታው እምበር ደሴት ግሪንላንድ ንኣሜሪካ ኣዝያ ኣገዳሲት ቦታ እያ። ሕቶ ደሴት ግሪንላንድ ዝቕሉ ረብሓታት ንኣሜሪካ ካብ ሃለዋ ምምሕዳር ትራምፕ ንግሪንላንድ ንኸይቆጻጸር ሓዲትዎ ዘሎ ነገር ደኣ እንታይ እዩ? መልሲ ምምሕዳር ትራምፕ ንግሪንላንድ ንኸይቆጻጸር ቀንዲ ዕንቅፋት ኮይኖሞ ዘለዉ 3 ነገራት እዮም። ተቐዳማይ ርእሰ ውሳኔ ህዝቢ ግሪንላንድ ክኸውን ከሎ ካልኣይ ድማ ጠለባት ምምሕዳር መንግስቲ ዴንማርክ እዩ። ሳልሳይ ድማ ስጋት ምምኽኻል ኔቶ እዩ።
እዚ ማለት ግሪንላንድ ሙሉእ ብምሉእ ኣብ ትሕቲ ምቁፅፃር ናይ ኣሜሪካ ክትኣቱ እንተደኣ ኮይና እቶም ኣብ ግሪንላንድ ዘለው ህዝቢ ብርእሰ ውሳኔ ምስ ኣሜሪካ ክፅምበሩ ክውስኑ ወይ ድማ ክመርፁ ኣለዎም። ካልኣይ ድማ እቲ ብመንግስቲ ዴንማርክ ዘቕርብ ዘሎ ጠለባት ኣሜሪካ ከተማልኦ ትኽእል ድያ ኣይትኽእልን ዝብል ሕቶ እውን ሓደ ኣንቃፂ ነገር እዩ። ከም ሳልሳይን ቀንድን ዝረአ ግን ስጋኣት ምምቕባል ሃገራት ኔቶ እዩ። እዚ ማለት እተን ኣብ ኔቶ ተጠርኒፈን ዘለዋ ሃገራት ኤውሮጳን ሰሜን ኣሜሪካን ነቲ ምምሕዳር ትራምፕ ዝኽተሎ ዘሎ ፖሊሲታት ሙሉእ ብምሉእ ይቕበልዎ ማለት ኣይኮነን። ስለዚ ምምሕዳር ትራምፕ ንግሪንላንድ ክቆፃፀረሉ ኣብ ዝፍትን ግዜ እዘን ሃገራት እዚኣተን ተቃውመን ከስምዓ ይኽእላ እየን። እዚ ድማ ነቲ ንነዊሕ ዓመታት ብሕብረት ዝፀንሐ ኣዝዩ ጥንኩር ዝኾነ ሕብረት ኔቶ ከመቓቕሎ ከም ዝኽእል ናይ ብዙሓት ስጋት ኮይኑ ይርከብ። እዘን ሰለስተ ነጥብታት እዚኣተን በብሓደ ምስ ዝፍትሓ ግን ፕረዚደንት ትራምፕ ንግሪንላንድ ኣብ ትሕቲ ቁፅሩ ንምእታው ድሕር ከም ዘይብል ብዙሓት ናይ ፖለቲካ ተንተንቲ ይሕብሩ። ሕቶ ነዚ ኩሉ ኣብ ግምት ብምእታው መወዳእታ ናይ ግሪንላንድ እንታይ እዩ ክኸውን? ብርግፅ ፖለቲካ ናይዚ ዓለም ኣዝዩ ተቐያያሪ እዩ። ካብ ዕለት ናብ ዕለት ካብ ዓመት ናብ ዓመት እንታይ ዓይነት ለውጢ ክመፅእ ከም ዝኽእል ንኽትንበዮ ኣዝዩ ኣሸጋሪ እዩ። እዚ ኮይኑ ግን ኣብ ምጅማር 2026 ምምሕዳር ትራምፕ ብዛዕባ ግሪንላንድ ዘለዎ ድሌታት እናነፀሮ ይመፅእ ኣሎ። ድሕሪ ኣሜሪካ ኣብ ቬኔዙዌላ ዘካየደቶ ወራርን ምምራኽ ኒኮላስ ማዱሮን ትራምፕ ብዛዕባ ግሪንላንድ ዝጥቀመሉ ዝነበረ ቋንቋ ካብ ምዕዳግ ናብ ኣድላይነት ተሰጋጊሩ ኣሎ። ግሪንላንድ ንምውናን ኩሎም ኣማራፂታት ኣብ መኣዲ ኣለዉ ዝብል መግለፂታት እውን ካብ ዋይት ሃውስ ብተደጋጋሚ ይወፅእ ኣሎ። በዚ ኮይኑ በቲ እንተስ ብመሸጣ እንተስ ብወረራ ግሪንላንድ ኣብ ኢድ ኣሜሪካ እታዋ ዝተረፍ ኣይመስልን። ግሪንላንድ ንምምሕዳር ትራምፕ ብበረድ ዝተሸፈነት ግዛት ጥራይ ኣይኮነትን፣ ንሃገራዊ ድሕነትን ቁጠባዊ ውሕስነትን ከምኡውን ዓለም ለኻዊ ሓብላልነትን ኣሜሪካ ኣብ መጻኢ ዘመናት ተውሕስ ልል ኮይና እያ ትርከብ። ስለዚ ምምሕዳር ትራምፕ ንግሪንላንድ ኣብ ትሕቲ ቁፅሩ ንምእታው ዝከኣሎ ነገራት ከገበር ምዃኑ ግሁድ ኮይኑ ኣሎ። እንተኾነ መወዳእታ እጫ ናይ ግሪንላንድ ካብ ድሌት ኣሜሪካ ዝሓለፈ ኣብ ዝተፈላለዩ ረቑሒታት ዝምርኮስ ብምዃኑ ኣብዚ ሰዓት እዚ ኮንካ እጫ ግሪንላንድ ክትንበዮ ኣዝዩ ኣሸጋሪ እዩ። ክቡራት ተኸታተልቲ ካብዚ ዘቕረብናዩ ሕቶን መልስን ብዛዕባ ህልው ኩነታት ግሪንላንድ ገለ ነገር ቀሲምኩም ክትኮኑ ተስፋ ንገብር። ካብ ዘለዓልናዮ ሕቶታት ወፃኢ ዝኾነ ካልእ ሕቶ ምስ ዝህልወኩም ኣብ ቦታ ኮመንት ክትገድፉልና ብትሕትና ንሓትት። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡውን ነዚ ትሕዝቶ እዚ ላይክ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳእ ንራኸብ ኣብ ዘለናዮ ሰላም።